ኣድሕና። ሓባይብና ተመሊስናኩም ኣለና ምስዞም ብሉፃትን ፅቡቓትን ፀሓፍትን ነቲ ጥበብ ኤርትራ ከዓ ብዙሕ ዘበርከቱ፣ ነቲ ሕብረተሰብ እውን ብቕድሚት ኮይኖም ክመርሕዎ፣ መነፅር ኮይኖም ከርእይዎ ዝፅዕሩ ሰባት እዮም። ኣነ ኣዝየ ዘድንቖምን ዝፈትዎምን እየ። እቲ ዕላል ከም ትፈትውዎ ይኣምን እየ። ናበይ ክኣትወኩም ደልየ ሓባይብ፣ እታ ርድእቲ እያ፣ እታ ኩዕሶ ብግርሜሶ ክብሮማ ከምኣ እንዳበልና ክንከይድ ኢና። ሓንቲ መፅሓፍ ኣበርኪትኩም ኣለኹም ኣብዚ ስደት። ብዙሕ ስክሪፕት ኣለኩም። ክብሮማ ፈልጥ እየ ኣነ፣ ስክሪፕት ኣለካ ናይ ፊልምታት፣ ፊልም ትሰርሕ ኢኻ። ግርሜሶ ክልተ ፊልምታት እውን ከምኡ፣ እንደገና ስክሪፕት ከም ዘሎ፣ ፀግሽ መዓት ነገራት ኣይድያ ንግጥሚ ንመፅሓፍቲ ዝኸውን ብዝተፈላለየ፣ ሳሚ እውን ከምኡ ዓባይ መፅሓፍ ኣላቶ። እስኹም እዚ ኩሉ ተዳልውዎ ዘለኹም ንሕብረተሰብ እዩ፣ ንላይብረሪ ኣይኮነን፣ ማለት ኣብ ከብሒ ኮፍ ክብል ኣይኮነን። ሕጂ ብፍላይ ኣብ ዝሓለፈ ዓመት 2019 ደስ ዝብል ዓመት ናይ መፅሓፍቲ ግዜ ነይሩ፣ ናትኩም ግዜ እዩ ነይሩ። ብዙሕ መፅሓፍቲ በቶም ምኩራት ሰባት ብዙሕ ብግጥሚ በሎ ብልቢ ወለድ በልዎ ከምዚ ናይ በዓል ሳሚ ኩሉ ዓይነት ወፂኡ እዩ። ኣንበብቲ ኣለዉ ኮይኖም ዲኹም ትፅሕፉ ዘለኹም? እዚኣ ቀዳመይቲ ሕቶ። እንድሕር ኣለዉ ኮይኖም ክትቅፅሉ ዲኹም? እንድሕር የለውን ትብሉ ኮይኖም ከ ንምንታይ ኢኹም ትሰርሑ ዘለኹም? ግርሜሶ ናባኻ እየ ሓቢቢ። ሕራይ፣ ፅቡቕ። ናብዛ ገጃፍ ኣርእስቲ ቅድሚ ምእታውካ በዛ መፅሓፍ ገይሩ ክወፅእ ደስ ምበለኒ ነይሩ። ሕጂ እንታይ እዩ፣ ክብሮምን ፀጋይን ኣዝዩ መሳጢ ዝኾነ ናሬሽን፣ እቲ ኮምፖዚቲቭ ሃንዝኡ ገይሮም ፅቡቅ ገይሮም ነቲ ፀፅቡቁ ኣሕሊፎምልና ኣለዉ። ኣነ ብዙሕ ግዜ ወይ ብብዙሓት ሰባት ገለ ባህ ናይ ዘይምባል ምልክታት ካብ ዝርእየሉ ነገር እንታይ እዩ? ንዝያዳ ፅባቐ ክግበር ዝግብኦ ኣብ ዝብል የተኩር እየ መብዛሕትኡ ግዜ። ሕጂ ምክንያቱ ገለ ጎደሎነት ስለ ዝፈጥር፣ ስለዚ ነቲ ጎደሎነት ዘጋጥም ዘሎ ብኸመይ መንገዲ ንትክኦ? ምናልባት ገሊኡ ኣንባቢ ከም ምንታይ ይሓስቦ እዩ ነዚ መስለካ፣ ምስ ሸለልትነት ይድምረልና። ምክንያቱ ፅፈት ኣፀሓሕፋ ንኣብነት ወሳኒ እዩ። ኣብ መንገዲ እንድሕር ኮረት ወዲ ኮረት ወይ የእማን እንዳዓንቀፈካ ትኸይድ እንድሕር ኮንካ ምቹእነት ኣይስማዓካን እዩ። ኣብ ጥራሕ እግርኻ ትኸደሉ ፀፀር ወዲ ፀፀር እንድሕር ኣልዩ ከምኡ ምቹእነት ኣይስማዓካን። ኩርኳሕ ተልዩ ምቹእነት ኣይስማዓካን እዩ። ሕጂ ምቹእነት ናይ ኣናብባ ክህሉ፣ ነቲ ኣንባቢ እውን ኣብቲ ትግርኝኡ ከም ድሌቱ ፍሉየንት ኮይኑ፣ ከምዚ ለማፅ ዝኾነ ኣናብባ ንክኸይድ ወይ ንባብ ንክብል እውን ንኸማዕብሎ፣ ነቲ ኣናብባታቱ ዓብዪ መንገዲ ስለ ዝኸፍት ፅፈት ኣፀሓሕፋ ወሳኒ እዩ። እንድሕር ፅፈት ኣፀሓሕፋ ዘይብሉ እንዳተዓንቀፈ ከምዚ ባእባእ እንዳበለ ዝዛረብ ዘሎ ቆልዓ፣ እቲ እንዳተዓንቀፈ እዩ ክዛረብ ወይ ፍሬኖ እንዳሓዘ ዘንብብ ዘሎ እዩ ክገብሮ ማለት እዩ። ሕጂ እንታይ እዩ ኣብ ብዙሓት መፅሓፍትና ከምኡ ዓይነት ፀገማት ስለ ዘጋጥም ብዝተኻእለ መጠን ኣብዚ ዓዲ ሽወደናውያን ዓቢ ዋጋ እዮም ዝህብዎ ንፅፈት ኣፀሓሕፋ ዝእርም ሰብ። ምክንያቱ ቀንድን ቀዳማይ ንሱ ስለ ዝኾነ፣ እሱ እንድሕር ፀፊፉ ኢኻ ናብቲ ካልኣይ ደረጃ ትሓልፍ። ፅፈት ቋንቋ እቲ መዓልታዊ ንጥቀመሉ። ሕጂ ሳሚ ነብዚ ከምዚ እቲ ፖዘቲቭ በዓል ፀግሽ ከባሪ ዝዛረቡኻ ስለ ዘለዉ ኣብቲ ገለ ነገራት ዝረኣየኒ ምትኳረይ መጥቃዕቲ ጌርካ ከይተሓስበለይ ወይ ተዓዘብቲ መጥቃዕቲ ከይሓስቡለይ ኣቐዲመ እላቦ። ነቶም ተዓዘብቲ ወይ ከዓ ነቶም ኣንበብቲ ፅፍፍ ዝበለ ክኾነሎም ምእንቲ እዩ እቲ ናተይ ሓሳብ። ኣብቲ ጽባቐ ዘሎ ገለገለ ኣበራት ንምእራይ ዝኣክል እየ ዝዛረብ ዘለኹ። ሕጂ ንኣብነት ኣብስ ቆይ ትብል ፊደልሲ ንበይና ቆይማ ገለ እንታይ ኮን ተሓሲባ ትኸውን? ስጋብ ሕጂ ዘይተመለሰትለይ። ኣበሃህላታት ገለ ክንጥንቀቐሎም ዝግብኣና። ንኣብነትሲ ዘለላ ከንፈር እንድሕር ኢልና እንታይ ማለት እዩ? ከምዚ ክንዲ ምንታይ ይኸውን ከንፈራ? እንታይ እዩ ክብል ደልዩ? ክብሎ ዝደለየ ካልእ፣ ተባሂሉ ዘሎ ካልእ ዝኾኑ ጽሑፋት የጋጥሙና። ነዚኣቶም ከመይ ጌርና ንእርሞም ወይ ከዓ ንጥንቀቐሎም? ዝያዳ ጥንቃቐ። መጽሓፍ ክንጽሕፍ ከለና ዝያዳ ጥንቃቐ። ስለዚ ኣብዚ እንታይ ይረኣየና? ምትሕግጋዝ ይረኣየ። ክንተሓጋገዝ ከም ዘለና። ምኽንያቱ እቲ ዋና፣ እቲ ጸሓፊ በቲ ክኾነሉ ዝግብኦ ስለ ዝሪኦ እዩ፣ ኣይረኣዮን እዩ። ንኻልእ ሰብ ትህቦ ግን እሱ ክእርመልካ ስለ ዝኽእል ኣብ ምትሕግጋዝ ነፃ ኮይንና እንተኸድና ዝያዳ ጽባቐ ክፍጠር ይኽእል እዩ እሞ፣ ሳሚ ነብሲ ብኸምዚ መንገዲ የሪኣ። ኣነ ሓፈሻዊ ነዛ መጽሓፍ ነዚኣተን ክእረማ ይደሊ ንኩሉ ጸሓፊ ማለት እዩ። ናብታ ሕቶኻ ክኣቱ እንድሕር ኮይነ እቲ ንባብ ዘንብብ ኣሎ ድዩ የለን? ሕጂ የለን ክንብል ኣይንኽእልን ኢና፣ ኣሎ ክንብል ከዓ ኣይንኽእልን ኢና። ብሓፈሻ ግን እንታይ ይረኣየና? ኣነ ኣንባቢ ዶ ኣይኮነን ናብ መጽሓፍ ዝኸይድ፣ መጽሓፍ እዩ ናብ ኣንባቢ ዝኸይድ። ብዝተኻእለ መጠን ንዘርግሓዮ ክበጽሕ ከም ዘለዎ ንግበር። ኣንባቢ ጎዲሉ ከም ዘሎ የዕሪ ይረኣየካ። እዚ ከዓ እቲ ኩነታት ንባዕሉ ዓብዪ ጽልዋ ስለ ዝኾነ፣ ዓብዪ ጽልዋ ስለ ዝፈጠረ፣ ሰብ ኣብ ዘይቀሰነሉ ሰዓት መጽሓፍ ተዘየንበበ ክንብሎ ኣይንኽእልን ኢና። ናብታ ካልኣይቲ ሕቶ እሞ ኸ ደኣ፣ ብዙሓት ሰባት ንዓይሲ ጥዑይ ዲኻ ሕሙም ኣብ ሰዓት እዚ መጽሓፍ ትጽሕፍ? ስለምንታይ ገለ? እሞ ኸ ደኣ ይጥፋእ ብኡ ገይሩ መጽሓፍ ንግደፎ ገለ? መጽሓፍ እኮ ሓደ ካብ መንነትና እዩ። ክንጽሕፍ እምበር ኣለና። ወላ እታ ሕማቕ ትበሃል መጽሓፍሲ ንእሽተይ ሓሳብ ዘይብላ የላ። መጽሓፍ ንቕርብ፣ ዘንብብ ንኽፈሪ ኸዓ ብዝተኻእለና ንጽዕር። ኣንባብን ጸሓፍን ተረዳዲኦም ከዓ ንቕድሚት ሰጒሞም ፍረ ከፍርዩ ዝኽእሉሉ መንገዲ ትፈጥር። ኣንባቢ የለን ኢልና ክንገድፎ ደይኮነ፣ ዋላ ውሱናት ውሑዳት ሰባት ኣንቢቦም እንተ ደኣ ዝያዳ ፍረ ንኽፈሪ መንገዲ ተጓዒዞም ቀሊል ነገር ኣይኮነን ዝብል ሓሳብ ስለ ዘለኒ፣ ኣንባቢ እሞ ኣብ ዘይሃለወሉስ ከመይ ጌርና ንጽሕፍ ኢልና ክንግታእ ኣይረኣየንን። ኣነ ምጽሓፍ ዝብል ርድኢት እዩ ዘለኒ ብሓፈሻ። የቐንየለይ ግርሜሶ ሓቢቢ። ክብሮመይ ኣይተድክመንን ኢኻ፣ እታ ሓሳብ ሒዝካያ ስለ ዘለኻ ናትካ ርእይቶ ኣብኡ ንገረኒ ኣብቲ ሓሳብ። ሚስ ገይረ ጸኒሐ፣ ይቕሬታ። ብዝኾነ ታንክ ዩ። እንታይ እየ ክብል ዝደሊ ኣነ መጀመርታ ብልቢ ናጽነት ኣብ ካልእ ክሰግር፣ ነቲ ዝብሎ እውን ስለ ትውክለለይ እዛ ኣብ ልቢ ናጽነት ካብ ዘለዋ ግጥምታት ሓደ ሰብ ተሳኢኑ፣ ሰብ ተሳኢኑ ኣብቲ ላዕሊ ናይ ሃብቲ ቀላይ፣ ኣብቲ ታሕቲ ቀዳይ፣ ኣብቲ ዓዲ ዓዲ ጓና፣ ኣብቲ ዓዲ ውሽጢ ገዛና ኣለዉ ሑጻ ባሕሪ ሕውነት ሓልዮት ዝባህሪኦም ኣለዉ ከዋኽብቲ ኣድማስ ዝብዝሖም ሰብ ሰብ ዝሽትቱ ብፍቕሪ መሊኦም። ግን ሰብ ተሳኢኑ፣ እዚ ሰብ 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 ዝጨኑ ዝበዚሑ ሰብ ንምርካብ ሰብ ምዃን ከም ዘድሊ ዘንጊዑ። ያ። ምስ ልቢ ናጽነት ካብ ዘለዉ ኣብ ልቢ ዝኽእሉ ገለ ማለት እዩ። ሕጂ ከምቲ ዓንተወይ ዝበልናዮ ግጥሚ ዋላ ሌጣ ጽሑፍ ገለ ኢልና ናብኡ ኣይንምለስን። ነፍሲ ወከፍ ከከም ኣብዚ መጽሓፍ ከምቲ ግርሜሶ ክገልጾ ዝጸንሐ ከምቲ ድኻም ናይ ኩላትና እዩ። ከምዚ ንኣብነት ንቅጫ ሾርት ስቶሪ ሰሪሐ ኣለኹ እሞ እስኪ ዘለካ ርእይቶ ገለ እንተልካዮ ድሕሪ 4 ወርሒ ሃይ እታ ዝሰደድኩልካ ገለ ክትብሎ ከለኻ ንኸይምልሰልካ ምስ ረኣዮ 3 መዓልቲ ካብ ክስታይ ይጠፍእ፣ ካብ ኦንላይን ይጠፍእ። እዚ ማለተይ ሕጂ ንገብሮም ጌጋታት ይኹና ወይ ድማ ቅቡላት ይኹኑልና ኣይኮንኩን ዝብል ዘለኹ። እንታይ ደኣ እቲ ነፍሲ ወከፍ ገዛና ውልቃዊ ህይወትና ንሪኦ ስለ ዘለና ኣብ ንኸዶ ጉዕዞ ዝያዳ እቲ ውልቃዊ እዩ ኣድማዒ። እቲ ግሩፕ ወይ እቲ ቲም ወርክ ዝበሃል ወይ እቲ ከም ምሕዋት ክንተሓጋገዞ ዝግብኣና። ሌትሰይ ከምዚ ኣብ ሲነማ ገለ ከምዚ ብኣታ እዚኣ ከንብበልኩም እየ እስኪ ያእኸ እዚኣ ወይ ዝያዳ ንዓይ ንጸጋይን ኣዱላይት ስለ ትቐርበና ኣብ ኣዱላይት ገሊኦም እምኒ ልዕሉልካ፣ ገሊኦም ፒሮ ልዕሉልካ፣ ገሊኦም ይስንቁ። በቃ ከምዚ እቲ መግለጺ መወዳእታ የብሉ። ኩሉ ነገር እዩ። እቲ ዓቕሚ ሪዋርድ ትረክብ ድማ ኩላቶም ሸዓ ኮፒ ገይሮም ድዮም ገለ ገይሮም ናቶም ንጹህ ዝኾነ ሓሳባት እዮም ዝህቡኻ። ኣብዚ ኣሕዋትና ብኻልእ ነገራት ስለ ዝተበከለ ንኣብነት ከምዚ ንሳሚ ክምልሰሉ ኣብ ዝግብኣኒ ግዜ እንተ ደኣ ካብ ዓዲ ቴሌፎን ተሸጊሩ ጎረባብቲ ዓድታት መጺእዎ ሓደ ነገር ብዛዕባኡ ክትሓስብ ነቲ ቀዳምነት ሂብካዮ ዝጸናሕካ ናይ ሳሚ ነገር ካንስል ትገብሮ ወይ እውን ናይ ዝተፈላለየ ሶሻል ነገራት ገለ እንተ ደኣ መጺኦምኻ ነዚኦም ክትፍጽም ኢልካ ነቲ ቀዳምነት ሂብካዮ ዝጸናሕካ ኣብቲ ናይ ሳሚ ጉዳይ ትምልሰሉ፣ ናብ ዘየለ ምኽንያት ክተእትዋ ንነብስኻ ክትሓብኣ ትጠፍእ ካብቲ ሓቂ። እቲ ዘይምትሕግጋዝና፣ እቲ ዘይምብህሃልና፣ እቲ ግዜ ሂብና ይህን ምሂን ዘይምብህሃልና፣ ኣብ ጌጋ ኣብ ናይ ክብሮም ዝተገብረ፣ ኣብ ናይ ጸጋይ፣ ኣብ ናይ ግርማይ ወይ ከማና ዝኣመሰሉ ካልኦት ኣብ ዝተገብረ ጌጋ፣ እታ ዝኾነ ጸሓፋይ ከምዚ ጌጋ ተጻሒፉ ከሎ ትርእዮ እኮ ኢኻ። 79 ግዜ ኣንቢብካያ ኣለኻ፣ ጌጋ ኣለዋ፣ ንዓኻ ቅንዕቲ እያ። ምኽንያቱ ባዕልኻ ኢንተርፕሬት ጌርካ ተንብቦም ስለ ዘለኻ፣ ስለዚ ከምኦም ዓይነት ጸገማት ከጋጥሙ ንቡር እዩ። እዚ ኩሉ ክልተ ነገር እዩ። ሓደ ኣብዛ መጽሓፍ ኣለዉ ንንብሎም ጌጋታት ገለ ብዓይንና ጥራይ ኢና ንጥምቶም ዘለና፣ በቲ ሰብኣዊ ኢና ንህቦ። እዚ ማለት ደራሲ ጌጋ የብሉን ገለ ንምባል ኣይኮነን። ኦፍ ኮርስ መዓት ጌጋታት ኣለዉ። ዓብን ድኹምን ነገር ክህሉ ድማ እዩ። እቲ ፍላክቹዌሽን ክሳብ ዝሃለዎ ንቡር እዩ። ናብቲ ዘለዓልናዮ ሕቶ ወይ ናብቲ ዝቕጽል ሕቶ ንምኻድ፣ ኣንባቢ ኣሎ ድዩ የለን ገለ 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 ንዝኾነ ሰብ ሓሲበ ብሓጺሩስ ከምዚ ናብ ወይ ናብ ጽሑፍ ዝበሃል ነገር ክመጽእ ከለኹ ንኹስቶ ከምዚ ከበርክተሉ እየ እሞ ከምዚ ጸሓፋይ ክኸውን እየ ኢለ መጺአ ኣይፈልጥን ወይ ኣብቲ ውሕጅ ጥበብ ምስ ኣተኻስ ቤናይ ጃልባ ጀሊብካስ ገለ እዩ እቲ ዘብጽሐካ። ኣብኡ ምስ በጻሕካ ድማ ክንድዚ ዝኣኽሉ ኣለዉ። ሕጂ ርግጸኛ እየ ከም እዞም ኣብዚ ዘለዉ የሕዋተይ፣ ትጉጽጎጽ ኢኻ፣ እቲ ኣጂቴሽን ይበዝሓካ እዩ፣ ትሕቆን ኢኻ። ገለ ነገር ኣታ ወዲ እንታይ ኢኻ ትገብር ዘለኻ? ክንድዚ ዓመት እኮ ኮይኑ ገለ ዘይትፍትን። ሽዑስ ገለ ፈቲንካ ትጸንሕ እሞ እሱ ይጎድለካ፣ ሃደሽደሽ ይብል። ንስኻስ ኣታ እዚኣስ ትብል። ሽዑ ንህዝቢ፣ ብዓይኒ ህዝቢ ክትሓስብ ትጅምር ማለት እዩ፣ ወይ ብዓይኒ ኣንባቢ። ከምኡ ኢልካ ኣይኮንካን ግን ትፍጠር። ንኸምኡ ኢልካ ክሳብ ዘይተፈጠርካ ድማኒ እቶም ንስኻ ትሰርሖም ወይ ትፈጥሮም ነገራት፣ ኣነ እንድዒ ይቕሬታ ናይ በይነይ ሓሳብ ክኸውን ይኽእል እዩ እዚ። ሓደ ሰብ ንዘየንብባ ዝተወሰነ ቅርሺ ካብ ዝህበኒ ንመፅሓፈይ ወሲዱ፣ ስለዚ የንብባስ ዕፅፊ ጌርካ ምለሰለይ ነቲ ዝወሰን ተዝብል ካብ ኣብ ዘየንብብ ሰብ ኮፍ ክትብል፣ ምክንያቱ ሓሳበይ ንምግላፅ እምበር እንድዒ 8 ሰዓት ምስራሕ ኣብ ጀርመን መሓሸኒ እንዶ ካብ መፅሓፍ ቅኒን ክብል ዶ ገለ ዶ ኩሉ ሰብ ሓሳቦም ይሓስበካ። ገሊኦም ከዓ ብስነ ስርዓት ክምዕዱኻ ፍትኑ። ምክንያቱ ከምዚ በቃ 8 ሰዓት ስራሕ ስለ ዘይብልካ ስኒ፣ ብፍላይ ኣብ መንቁር ክብድ ዝበለ ስለ ዝኾነ ማለት እዩ፣ ከም ናይ ሽወደን ገለ ኣይኮነን። ስለዚ ከምኡ ስለ ዘይኮንካ ከም ዋላ እቲ ኣካል ሕብረተሰብካ ከይተረፈ ብደንቆሮ ካብ ትሕሰብ ወይ ብሕማቕ ብሰነፍ ካብ ትግለፅ 8 ሰዓት ጉልበት ስራሕ ምስራሕ ግን ባዕሉ ወጢጥካ ነገር እዩ። ከምቲ ገርሜሶ ዝበሎ ሕጂ እውን ንዕኡ ከራጉድ ማለት እዩ። ከምዚ እናኾነ ዲኻ ክትብል? ኖ፣ ኖ። ንያሲን ኢለ፣ ንሳሚ ኢለ፣ ንግርማይ፣ ንጸጋይ ኢለ ወይ ንትጀ ኢለ እቶም ኣብ ውሽጠይ ዝፍጠሩ ፈትልታት ከመይ ኢሎም ተራኺቦም ሓደ ትቦ ወይ ሓደ ማታሳ ናይ ጥበብ ስሑለይ እዩ ኣብ ውሽጠይ ዘሎ ነገር። ንዑ ኢለ እየ ዝሰርሖ። ንዑ ኢለ እንተ ደኣ ሰሪሐዮ፣ ኣምላኽ መስገን ድማ ካብቶም ኣብ ቆሎ ጥጥቆ ዝዋይ ክበኣሱ ዝውዕሉስ ምሳኹም ከማን ውዒለ ተመስገን ኣምላኽ ምሳኹም ኣምሴ። ስለዚስ ንኸምዚ ኢለ ስለ ዘብሎ፣ ስለ ዝፍትኖ ኣነ ወይ ስለ ዝጓዓዞ ኣንባቢ ይሃሉ፣ ዓቕሚ ኣለኒ ድዩ የብለይን ገለ ንዝብሉ ሕቶታት ክምልስ ኣይፍትንን እየ። ኣብ ውሽጠይ ንዘሎ ባህጊ ክነብር ጥራይ። ምንባር ድማ ኣብ ሓደ ደረጃ ኣብፂሐዮም ኢለ ምስቶም መዛኑ ወይ ምስቶም መባሃልተይ ምስ ተባሃልኩሎም ምፍል ክህሉ እዩ። ስለዚ ምቕፃል ጥራይ እየ ዝብል ኣነ፣ ምቕፃል ጥራይ፣ ምቕፃል ከምቲ ንፅሓፍ ጥራይ ይምፃእ ይፅሓፍ ጥራይ ዝበሎ ግርሜሶ። ያ፣ ከምዚ እዩ ናተይ ሓሳባት። የቐኒየለይ። የቐኒየለይ ከባሪ ሓቢቢ። ያ፣ ደስ ዝብል ዓይነት ኣገላልፃ፣ ከምኡ እውን ግርሜሶ ማለት እዩ። ጥዑም ኣገላልፃ፣ ትርእይዎ፣ ክትብልዎ ዝደለኹም ማለት እዩ። ጸጊሸይ ናባኻ ክሓልፍ። እታ ሕቶ እሳ እያ። ራሄና። ሃሎ ሓባይብና፣ ጽቡቅ ክትህልው ተስፋ ይገብር። መእተውየይ ምኽንያት ክልተ ነገር እዩ። ሓደ ናይ ሓጎስ እዩ። ዝተሓጎስኩ ከዓኒ ናይ ኤርምያስ ዝወሰድኩሞ ባዕልኹም ተበግሶ ንኤርምያስ ክሕገዝ ኣለዎ ምስ በልኩም፣ ንሕና ከዓኒ እቲ ጎፋውንድ ጌርናልኩም ማለት እዩ። ናቱ እየ ክሕብረኩም። ቁፅሪ 2፣ ብዶላር መሲልኩም ብኮሮና፣ ብኮሮና መሲልኩም ብዶላር ከምዚ ዓይነት ናይ ሓበሬታ ጌጋ ኣሎ። ብኮሮና እዩ ዘሎ እቲ ጎፋውንድ ወፂኡ። ስለዚ 10 ዶላር ክንደይ ኮሮና እዩ ኢልኩም ቸክ ጌርኩም ብዶላር ካብ ኣካውንትኩም ክትወስዱ እያ፣ ብኮሮና ከዓ ትኸፍልዎ ማለት እዩ። ናይ ሓበሬታ ጌጋ እዩ። 100 ዶላር ክኸፍል እንድሕር ደልየ 100 ዶላር 1000 ኮሮና ማለት እዩ። 10 ዶላር ተደልየ 100 ኮሮና ማለት እዩ። 50 ፓውንድ ክኸፍል ተደልየ 500 ኮሮና ማለት እዩ። ነዚ ቸክ እንዳገበርና ክንጥቀመሉ ንኽእል ኢና ማለት እዩ። ካልኣይ፣ ኣጋጣሚ ምስቶም ኣዕሩኽትና ተራኺብና ጸኒሕና። እዚ ብተናጸል ተነጽሎ ጌርካ ቴሌፎን ንኤርምያስ ምድዋል ብዙሕ ጽቡቕ ኣይኮነን። 10 ናይ ብዙሕ ሰብ ቴሌፎን እንዳተቐበለ፣ ጽቡቕ ክኸውን ስለ ዘይክእል በዚ ጎፋውንድ መንገዲ ጌርና ኣለና። ነዚ ጎፋውንድ ኣብኡ ክትከፍሉ እቲ ዝሓሸ እዩ ማለት እዩ። ብድሕሪኡ እቶም ስነ ጥበባውያን ስለ ዘለና ናብኡ፣ ንኤርምያስ ከዓኒ በጋባብ ክበፅሐሉ ዝኽእል መንገዲ፣ ፈጢርና ነዚ ጎፋውንድ ጌርና ኣለና ማለት እዩ። ካልኣይ፣ ኣብ እስራኤል ይኹን ወይ ከዓ ኣብ ስዊዘርላንድ እንድሕር ክትህብዎ ትደልዩ ኮንኩም ምስቲ ናይ ኩነታት ናይ ዓድኹም ናይ ኣካውንት ጸገም ዘለኩም ሰባት ከዓኒ ንዓና ተረኺብኩምና ብኣና መንገዲ ወይ ካልኦት ብድሕሪ ዘለዉ ስነ ጥበባውያን ኣለዉ። በዚ መንገዲ ነቲ ክስታይ ክንፈትሖ ንኽእል ኢና ማለት እየ። ስለዚ ብጣዕሚ እየ ተሓጒሰ፣ ይቐኒየለይ። ኩሉ ሻዕ እዚ ስነ ጥበባዊ ይኹን ኩሉ እቲ ህዝቢ ጸገም ኣብ ዘጓንፎ እቲ ህዝቢ እዩ ዝሕግዞ። ኩሉ ሻዕ ናትና ደገፍቲ ኢኹም። ናይ ዝሓለፉ ናይ ብዙሓት ጎፋውን ዝተፈላለዩ ሲቪል ይኹኑ ስነ ጥበባውያን ይኹኑ ትገብሩልና ሓገዝ ብጣዕሚ እየ ዘመስግነኩም። ነዘን ዝበልኩኹም ጥራይ ብጥርኑፍ መንገዲ ክግበር ሓበሬታታት ነቲ ኣብ ጥቓኹም ዘለዉ ሰብ ከዓኒ ሃቡልና፣ ሓንቲ እታ ኮሮና እያ፣ ብዶላር፣ ብፓውንድ፣ ብኢሮ፣ ብኮሮና እንዳቀየርኩም ክትከፍልዋ እያ። ካልኣይ ከዓኒ እዚ ብዘይ ጥርኑፍ መንገዲ ዝኸይድ ዘሎ ብጎፋውንድ ክኸውን። ሳልሳይ እቲ ንኤርምያስ ደው ኢልካ ሓደ ገለ ብግሩፕ ናብዚ ጎፋውንድ ተኣትዩ ዝሓሸ እዩ። ይርድአኩም እዩ። ንኤርምያስ ክንደይ ሰብ እንዳደወለስ ክንዲ ዝኽንእትወልካ ሂምቦል ኪድ ከምዚ ጽቡቕ ኣይመጽእን እዩ። ብጎፋውንድ ጌርና ዝተወደበ ክኸውን ምእንታን። ሶ የቐኒየልና ሓባይብና። ከምቲ ኩሉ ሻዕ ዝምነየልኩም ጅባኹም ይበርክት፣ ኣካውንትኹም ይሰስን፣ ከምኡውን ጥዕና ይምነየልኩም። ሓውኹም ያሲን ዑመር ዓሊ ኣብ ዘለኹሞ ሰላምን ጥዕናን ይምነየልኩም። የቐኒየለይ። ዘይምህላው ክደይ ዝወፀኒ በሰላም ኣይግድን ኢለ እንዴ ዓለም ትቐይመላ። ብዘይ ምግናን ማለት እዩ። ዳርጋ ሰዓት በኺዩ ሽዑ፣ ሰዓት በኺዩ። ስብሒ የብሉን ኣብ ነብሱ። ኤርሚለ ከምዚ ዕሙቕ ዝበለ ኮሜድያን እዩ። ኤርሚለ ብጣዕሚ እዩ ክሕገዝ ዘለዎ። ናትና ቲፎዞ እዮም ንዓና ዘዕብዩና። ንኤርሚለ ቅኑዕ ክትብሎ ብጣዕሚ እዩ። ኣጻብዕቲ ቆራዕራ ሓወየ ሽዑ ኤርሚለ ሲምቦል ኢለ ጥራይ ክዓጽዋ ዝኽእል። ናይ ብሓቂ ኸ ጅግና ኣርቲስት እዩ፣ ክሕገዝ ዘለዎ። ከምዚ ብዙሓት ደፍረየ ስቲል ኣብ ጉዕዞ ደሎ እዩ እሞ ንሓግዞ፣ በቃ ንሓግዞ። ዋላ ሓደ ደጋፊ የብሉን። ኢምፔሮ ክውዕል ኣነ ኤርሚለ ፈጺሙ ኣይወሓጠለይን እዩ። ጥዑይ ርእሲ እዩ ዘለዎ። በቃ ኤርምያስ ብግሪክ ቋንቋ፣ ሰሓቅ ማለት ከይኮን ምናልባት ክንሓተላ ኢና። ራሄላ። ያ፣ ኣብ ልቢ ናጽነት፣ ዘለኒ ጠብላሕታ ንምዝዛም ዝኣክል፣ ከምዚ ጎሊሑ ዝተረኣየኒ ኣብዚኣ፣ መጽሓፍ እንታይ እዩ? ኣገዳስነት፣ ሓደ ኣርታዒ ወይ ኤዲተር፣ ዘይምንባሩ ማለት እዩ። እቲ ዝዓበየ ከምዚ ጉልሕ ሃስያ እንታይ ግድፈት ቃላት ኣሎ። ገሊኡ፣ ከምዚ ዋላ ኣብ ሓንቲ ግጥሚ ኣላ ሕጂ፣ ወዲ ሰብ ትብል እናርዓመ፣ እናኣርዓመ ክትኮን ዝግባኣ እናርዓመ ኣላ። ሓሳብ ናይታ ግጥሚ ኣነ ከም ዝተረዳእኽዎ ግን እቲ ሰብ እዩ ነታ ላም ዘርዕማ። ኣብታ ግጥሚ ግን እናርዓመ ኣላ ብሸለልትነት ብኣፖስትሮፍ ወይ ብከምዚ ሕንጻጽ ማለት እዩ። ሕጂ ናይ ሓደ፣ ኣርታዒ ኣገዳስነቱ ይረኣየካ ኣብዚ ኣርታዒ ዘይምንባሩ፣ ወይ እንድሕር ርእዮማ ነይሮም ከዓ እቲ ዘይረኣይዎ ግድፈት ቃላት ብብዝሒ፣ ካልእ እቲ ስእሊ ምስ ግጥሚ ዘለውን ንዓይ፣ ከም፣ ኣንባቢ ወይ ኣብ ግጥሚ ዝነጥፍ ሰብ ኣይምስጠንን እዩ። ምኽንያቱ ግጥሚ መወሰኽታ ስእሊ ኣየድልዮን እዩ። እታ፣ ተስፋ እንተኾና፣ እታ ሕጂ ያው እታ ግጥሚ ባዕላ ስእሊ ክትፈጥረለ እየ ዝፅበ ኣነ። ስእሊ ኣይመድልዮን ባህሊ ኣነ ከም ኣንባቢ። ኣብ ሓንቲ ካልኦት ስእሊ እውን ኣላ። ሳልሳይ ከዓኒ ከምዚ እቶም ግጥምታት ሓፀርቲ እዮም ብርግፅ፣ ግን፣ ኣብ ርእሲ ምሕፃሮም ክሓፅሩ ዝግብኦም ግጥምታት እውን ነይሮም እዮም። ዝተደጋገመ ሓሳብ፣ ዝተደጋገመ ማይ ቤታት ዘለዎም፣ ሓደ፣ ንፉዕ ኣርታዒ እንተዝነብር ነይሩ፣ ንዖም እውን መሊሱ መሕፀሮም እሞ ካብቲ፣ ፅቡቅ ዘለዎ መሊሱ መፀበቆም መመቀሮም ማለት እዩ። ሕጂ፣ ኣርታዒ ዘይምንባሩ ብዙሕ ሃስያ፣ ኣውሪዱላ እዛ መፅሓፍ ማለት እዩ። እዞም ሰለስተ ዓበይቲ፣ ነገራት ማለት ግድፈት ቃላት፣ ስእሊ ምድራው ምስቲ ግጥሚ፣ እቲ ግጥሚ ምድጋሙ። ብተረፈ ግን፣ ከምዚ ዓንተ ወይ ዝበልኮ ካብ ኤርትራ ናብ ስደት፣ ካብ ስደት ናብ ኤርትራ፣ ካብ ኣዳም ሄዋን ክሳብ እዚ መድረክ እዚ፣ ብርእየቱ ብናቱ ብናይ ደራሲ ኩርናዕ ርእየት፣ ዓለሙ ወይ ትሱ፣ ምስ ነብሱ ዘዕልሎ ንህይወት ዝሪኣ፣ ነቲ ሕብረተሰቡ ዘለዎ ፍቕርን፣ መግናሕትን በሎ፣ ካልእ ካልኡ፣ ኣስፊርዎ ኣሎ። ስለዚ፣ ኣንበብቲ ከዓኒ፣ ነናቶም፣ ባህታን ድሌትን ክረኽቡላ ተስፋ ገብር። ከም ኣንባቢ፣ ከም ዘንበብኳ እዛ መፅሓፍ ከዓ ንኣንበብቲ ሪኮመንድ ገብሮም ወይ ይዕድሞም ከንብብዋ ማለት እዩ። ናብታ ሕቶ፣ ኣንበብቲ ኣለዉ ዶ የለውን? ሓደ ከምዚ ምሻሎ ምፅእ ኢልካ ሲልካ ብጥቁል ኣቢልካ ትምልሶ ሕቶ ገለ ኣይኮነን። ኣንበብቲ ኣለዉ ዶ የለውን? መፅናዕቲ የድልዮ፣ ኣለዉ ድዮም? ስለምንታይ ኣለውን ወይ ስለምንታይ እዮም? ብዙሕ ነገር እዩ። ኣነ ካብ ኣንበብቲ ኣለዉ ዶ የለውን፣ ኣለዉ ክበዝሑ ይደልዩ ኢለ ክምልሳ እሞ ነዚኣ ኣለዉ ግን ክበዝሑ ለ ይደልዩ ብዙሓት ክኾኑ ብፍላይ ኣብዚ ስደት፣ ስለ ንሪኦ ማለት እዩ። ኣነ መን እዮም ዘየለዉ እንተልካኒ ንዓይ ኣንቢቦም ብዛዕባ መፅሓፍት ብዛዕባ እቲ ዘንበብዎ ዝፅሕፉ ብዛዕባ እቲ ዘንበብዎ ጠብላሕታ ዘካፍሉ ብዛዕባ እቲ ዘንብብዎ፣ ጠብላሕትኦምን፣ ነቐፌትኦምን ካልን ካልን ኣካፊሎም ወይ ፅሒፎም ንኻልኦት ኣንበብቲ ዝዕድሙ፣ ንኻልኦት ኣንበብቲ፣ ዘርእዩ ነቲ ፀሓፋይ ንባዕሉ ዘዕብይዎ ኣስተማቐርቲ እዮም ዘየለዉ። እዚኦም ከመይ ገይሮም ይምፅኡ ከዓ ሓደ እዚ ናትካ፣ ቅጫ ሕጂ ናትኩም ናይ ራሔና ሕጂ ሓደ ባይታ እዩ። ሓንቲ መፅሓፍ ተፃሒፋ ኣላ። ብዛዕባ እታ መፅሓፍ፣ ከም ተራ ኣንበብቲ መፂና ኣለና፣ ነናትና ጠብላሕትና ሂብና ኣለና። ኣንባቢ ብዓብዪ እቲ ዝሰፍሐ ህዝቢ ከዓ የንብባ እዛ መፅሓፍ። ብውሕዱ ግን ሓንቲ ልቢ ናፅነት ዝተባህለት መፅሓፍ ተፃሒፋ ከም ዘላ ግን ኣትሊስት ከምዚ መድረክ የድሊ ማለት እዩ። እቲ ዘንበባ ከዓ ኣንቢቡ ክፅሕፍ ብዛዕባ ገለ ክብል፣ ፅቡቅ ማለት እዩ። እዚ የለ ኣነ ብናተይ ትዕዝብቲ ማለት እዩ። ኣንበር እዩ ይግዛእ ይኮን መፅሓፍቲ። ዋ፣ ተንብቦ ዲኻ እዩ ትሕቶ። ሕጂ ኣንቢቡ ዘካፍል፣ ኣንቢቡ ነቐፌቱ ዝፅሕፍ ብቅንዕና ማለት እዩ። ስኢልካ እዚ እንታይ ዝበሃል ዘይኮነ፣ ኣነ ሕጂ ኣብዚ ፌስቡክ እንዲ ሕጂ ዘሎ እቲ ላይብረሪ፣ እቲ ሲኔማ ኣስመራ፣ እቲ ካልእ፣ ካልእ፣ ካልእ። ኣብዚ ክልተ ጫፋት እየ ዝርኢ ኣነ ሕጂ። እቶም ክልተ ጫፋት እቶም ናይ ብሓቂ ብልቢ ኣንቢቦም ብልቢ ዝነቕፉን ብልቢ ዘድንቑን የለውን ክልቲኦም። ካብ ትዕዝብተይ ማለት እዩ። ናይ ብሓቂ ብምልኣት ልቢ ብቕንዕና ኣንቢቡ፣ እዚ ብጣዕሚ ፅቡቅ መፅሓፍ ከምዝን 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 ኢሉ ብሞያዊ ዝነግረካ፣ ብሞያዊ ዓይንኻ ነታ መፅሓፍ ወላ ኦፕሬሽን ዝገብራ እዚኣ፣ ከይተዐሽወካ ከም ዘይፀሓፍካ ሕሰብ ካልኦት መፅሓፍ ፀሓፍ ዝብለካ ሞያዊ ነቲ ሞያ ኣኽብሮት ዘለዎ፣ ካኒ የለን። እዞም ክልቲኦም ንዓይ የለውን። ኣብቲ ማእኸል ዘለዉ ከምዚ ዝላገፁ፣ ብድብድቡ ዝኸፍአ ኣሕፊሽካ፣ ስኢልካ በቃ ምሻ ኣሎ። ንዓይ ቅጫ እዛ ፀብሒ እዚኣ ጥዕምቲ ኮነት እንተልካንሲ፣ ወኣትሊስት ስለምንታይ ጠዓመትን ክትነገር እንተዘይክኢልካ ከመይ ጌርካ ተእምን ንዓይ ዘይምጥዓማ? ሕጂ እዚኦም የለውን። እቶም ክልቲኦም ክህልዉ ለይ ይደሊ ኣነ። ኣንበብቲ ገለ ዘይኮነ እቶም ኣንቢቦም ብዛዕባ እቲ መፅሓፍ ዘካፍሉ ካልእ ካልእ፣ ዝነግሩ ብቕንዕና ዝነቕፉ፣ ዋላ እውን ኣይትፅሓፍ ዝብሉኻ ብትብዓት። እዚ ሞያኻ ኣይኮነን ኣይትፅሓፍ። ስለምንታይ ኣይትፅሓፍ ይብሉኻ ኣለዉ ግን ብሞያዊ ክብሪ፣ ብሞያዊ ኣገባብ ከእምኑኻ ዝኽእሉ እዚኦም ክህልዉ ለይ ይደሊ ኣነ። እዚኦም ብኸመይ ይምፁ ከዓኒ፣ ከምዚ በቃ ዲስካስ ምግባር፣ ዝተፃሕፈ መፅሓፍ ኣልዒልካ ብምሉኡ ምዕላል ምዝራብ ማለት እዩ። እታ ካልኣይቲ ምስኣ ለጊባ ዘላ ሕቶ ግን ኣነ ከምዚ ምሻሎ እቲ ኣብ ውሽጠይ ዝርብሸኒ፣ ተምሳጥ በሎ፣ ቅሬታ በሎ፣ ሕራነ በሎ፣ ሓጎስ በሎ፣ ካልእ ካልእ፣ ኣብ ወረቐት ኣስፊረ፣ ከምዚ ይርኢ ኣለኹ፣ ከምዚ ዝስማዓኒ ኣሎ፣ ከምዚ ተስፋ ገብር ኣለኹ፣ ኢለ እየ ዝፅሕፍ ኣነ። ከምዚ ፀሓፊ ወይ መፅሓፍ ከዓ ንኣንበብቲ ኣይፅበን እዩ። ከምኡ እንተዝኾን ነይሩ ሲ ከምዚ በየነ ሃይለ ልቢ እዚ ዓቢድ ዶ ትብሎ ክፅሕፋ ከሎ ወዲ 19 ድዩ ገለ ከሎ ኣብ ሱሳታት ሲ ወላ ሓደ እንታይ እሞ ንኣንበብቲ ተፀበየን። መዓስ ተነቢባ እሞ እታ መፅሓፍ? ሕጂ ተነቢባ እኮ እታ መፅሓፍ ትንበብ ኣላ ማለት እዩ። ሕጂ ብናተይ ርድኢት ፀሓፊ ወይ መፅሓፍ ንኣንበብቲ ኣይፅበን እዩ። ይፅሓፍ፣ who knows ድሕሪ 100 ዓመት፣ ዋላ ዘይንበብ ክንበብ ኢኻ ብርግፅ። ዋላ ኣይኮነን መፅሓፍ ዝኾነ ኤክስፐሪመንት እውን ንኣንባቢ ንኻልእ ኣይፅበን እዩ፣ ማለት እዩ። ኣነ ንኣንበብቲ ኣይፅበን እየ። ፅሕፎ መዓዝ ምዃኑ ከም ዝንበብ ከዓኒ፣ ኣይጠራጠርን እየ ማለት እዩ። ሓፈሻዊ፣ ኣብዚ ክዛዝሞ ሓሳበይ ንሳሚ ደጊመ ኮንግራ ይብሎ ናይ እዛ መፅሓፍ ማለት እዩ። Thank you። ኦኬ፣ ፀግሸይ፣ ኣነ እውን የቐንለይ። ደስ ዝብል ኣገላልፃ ገሊፅካዮ። ንሳሚ፣ እታ ሕቶ ከም ዘላታ እታ ናይ ኣንበብቲ ገለ ትብል ከም ዘላታ ኮይና፣ ግን ቅድሚኣ እሶም ኩሎም መደምደምታ ኣብዛ ልዕሊ መፅሓፍካ ስለ ዝገበሩ፣ ንስኻ ኸ ነዚ ክብልዎ ዝወዓሉ ሲ ብኸመይ ኢኻ ትድምድሞ? ብኸመይ ኢኻ ትድምድሞ? እዚ ብምሉኡ ክብሉና ዝወዓሉ ብዛዕባኻ ማለት እየ። ሽዑ ብኣ ከለኻ ናብታ ሕቶ ናይ ምንባብ ናይ ምፅሓፍ ናብኣ ትኣቱ ሳማ ሓወይ። ቴንኪ ያሲና። ብዛዕባ ዳርጋ ኩሎም እኮ ብዛዕባ ደይኮኑ ብዛዕባ እታ መፅሓፍ እንዲሎም። ቴንክ ዩ። ብዛዕባኻ ዘይኮነ፣ ብዛዕባኻ ዘይኮነ፣ ብዛዕባታ ንህዝቢ ኣገልግሎት ውዒልካ ንብረት ልቢ ናፅነት እዩ። ንሳሚ ኣውፃዮ ካብኡ፣ ንሳሚ እለዮ ጠቕላላ ካብኡ። ከምኡ ወይ ለኮ ከባሪ። ያ። ኦኬ፣ ሕጂ ከም ጸሓፊ ወይ ከም ገጣሚ ገለንታት መጠን ክትሪኦ ከለኻ፣ ሰለስተ ገጠሙ ንሓንቲ ዝጸሓፍካዮ ግጥሚ ሰለስቲኦም መጺኦም ኣብ ሓንቲ ዓይነት መስመር ኮይኖም እንድሕር ኣንቢቦማስ ከም ኣነ ማለት እዩ፣ ደስ ኣይብለንን እዩ፣ ኣይጸሓፍኩን እየ ዝብል። እቶም ሰለስተ ገጣሙ፣ ካልኦት ኦዲየንስ ገዲፍና ማለት እዩ። ኣብቶም ሰለስተ ገጣሙ ነታ ሓንቲ ግጥምኻ ብሰለስተ ሸነኽ እንድሕር መጺኦማ፣ ኣትሊስት ወይ ብውሕዱሲ ብዙሕ ዓይነት ኣንግል ዘለዋ ሓንቲ ስራሕ ሰሪሐ ኣለኹ እየ ዝብል። እቲ ነቐፌታ፣ እቲ ሃናጺ ነቐፌታ፣ ምሻሎ ኣዕናዊ ዘይኮነ ሃናጺ ነቐፌታ፣ እቲ ከምዚ ኣስካሪ ዘይኮነ ኣተባባዒ ርእይቶም ከማን ኣዝየ ዘመስግኖ ደስ ኢሉኒ። ብርግጽ ከኣ ክመሃረሉ እየ፣ ዋላ ሕጂ ከኣ እናዘረብና ከለና እቲ ከልዕልዎ ዝጸንሑ ኣርእስታት ኣብዚ ከስፍሮ ፈቲነ ወይ ክርእዮ ፈቲነ። ክሕግዘኒ ኢኻ። ብርግጽ፣ ኣብታ ሓንቲ፣ ኣብታ ትመጽእ ዘላ መጽሓፈይ ወይ ኣብታ ዝውዳእ ዘለኹ ሲ፣ እዚአን ተግባራውያን ገይረ እተን ንዓይ ኣብኡ ከም ሕማቕ ተቐሚጠን ወይ ተጋግየን ዘለኹ ኣይክደግመን እየ ይብል ማለት እዩ። ብርግጽ ኮይነ ማለት 100 ካብ 100 እኳ ኣይብልን፣ ግን 90% ምናልባት ኣይንዛረበለን ንኸውን ከም ጌጋታት ኢልና ኣብ ካልእ ዝፈጥሮም ጌጋታት ክህልዉ እዮም ናይ ግድን ኣብኡ ነዕልል ንኸውን። ብሓፈሽኡ ግን መሃሪ እዩ፣ ገሳጺ እዩ፣ ኣተባባዒ እዩ። ኣዝየ ዘመስግን፣ ያሲኖ ምስ ቲጀይን እቶም ኣባላትካን እዚ መደብ እዚ ምምራሕኻን ምድላውካን ምሕሳብካን ኣዝየ ዘመስግነካ። ልባዊ ምስጋና ይተቐበል ንኩላትኩም እውን ከምኡ። ናብታ ሓንቲ፣ ናብታ ኣንባቦ ኣለዉ ድዮም የለውን፣ ክትጽሕፉ ዲኹም ኣይክትጽሕፉን ኢኹም፣ ገለ ትብል ሕቶ እያ ተኻልኤቲ፣ ተዘይተጋግየ ማለት እየ። መጀመርያ ነብሰይ ወኪለ ክዛረብ፣ ዳሕራይ ኣብ ምጥቕላል ዋላ ክንኣቱ። መጀመርያ ንሰብ ኢልካ ኢኻ ትጽሕፎ። ኣነ ሕጂ ግጥሚ ክጽሕፍ ከለኹ ሲ፣ እዚኣ ግጥሚ እንድሕር ጽሒፈያስ ክንደይ ሰብ የንብብዋ፣ ገለንታት ገለገለ ኣይኮንኩን ዝጽሕፎ። ኣነሲ እንተ ቃንዛይ እንታይ ይብል ኣለኹ ወይ እንታይ እየ ክብል ደልየ? ሓደ ሓደ ግዜ በግ ትብል ምሽ ኣብኡ ተስፍሮ። ሓደ ሓደ ግዜ ሕጉስ ትብል። ሕጂ ከምቲ ሓጎስካስ ዘይርእዮ ሰብ ነቲ ግጥሚ እኮ እስኻ ብሓጎስ ፍንጭሕ ኢልካ ሓጎስካ ኣቐሚጥካ፣ እቲ ኣንባቢ እቲ ሓጎስ ዘይርእዮ ክኸውን ይኽእል እዩ፣ ግን ንስኻ ትርእዮ ኣለኻ። ሕጂ ምናልባት እቲ ኣንባቢ ኣንብብ ኣቢልዋ ክሓልፍ እዩ፣ ኖ? እስኻ ግን ኩሉ ሻዕ ኣለኻ ምስኡ። ክትርእያ ከለኻ ሓጎስካ ክትዝክር ኢኻ። ኣብ ቃንዛ ኮንካ ዝጸሓፍካዮ፣ ኣብ ናይ ቃንዛ እዋን፣ ኣብ ናይ ሓጎስ እዋን ኮንካ ምስ ረኣኻዮ፣ ነቲ ቃንዛ ከመይ ሓሊፍካዮ ክትዝክር ኢኻ። ኩሉ ነገራትካ ኢኻ ትጽሕፎም ኣብቶም ግጥምታት። ሕጂ ንኣንባቢ እንዳሓሰብካ ስለ ዘይትጽሕፎ፣ ክትጽሕፎ ከተቋርጽ ምሕሳብ ኣይከውንን እዩ። ምኽንያቱ ብፍላይ እዚ ናይ ግጥሚ ሕማቕ ነገር ዘለዎ፣ ከምዚ ኢዴክትድ ኢኻ ትኸውን፣ ኣይገድፈካን እዩ፣ ሓይሊ ኣይሂበካን እዩ ንክትገድፎ። ስምዒታትካሲ ከምዚ ክትገልጸሎም ወይ ክተውፅኦም ኣለካ፣ ተዘይኮነሲ ኢልካ ኢኻ። ኣነ ርግጸኛ ዝኾነ ገጣማይ ብዙሕ ቃላት ወይ ሓሳባት ኣፍሊሱ ከዕኩኽ ምስ ጀመረ ኣብ ውሽጡ፣ ብዙሕ ይድርብሸካ ኣብ ውሽጥኻ፣ ክተውፅኦ ኣለካ፣ ንክትፅሕፎ ኣለካ። ገሊኦም ናትካ ስቓይ ዘይውፃእካዮም ይርብሹኻ፣ ገሊኦም ከዓ እቲ ስኻ ዝረኣየካ ፅቡቕ ንኻልኦት ሰባት ዘይረኣኻዮም ኢሎም ከዓ ክርብሹኻ እዮም። ስለዚ ኣይነቋርፆ ኢና ንምባል እዩ። ኣነ ማለት እዩ፣ ኣይቋርፆን እዩ። ካልኣይ ከምዚ ኣዛሚድና ምርኣይ ፅቡቕ እዩ። ሕጂ ብዙሕ ይበሃል እዩ፣ እዚ መንእሰይ ወይ እዚ ሓድሽ ወለዶ ኣየንብብን እዩ፣ ኣብ ምንባብ ኣይፈቱን እዩ፣ ካባይ ጀሚርካ ብዙሕ ንብሎ ኢና። እንድሕር ኣነ ቁሩብ የንብብ ነይረሲ፣ እቶም ካልኣይ ወለዶ እንታይ እዮም ኮይኖም ድዮም? ኣነ ካበይ ኣምፅኤ እቲ ምንባብ? ምናልባት ዶ እቲ ቀደም ካብ ኢትዮጵያ ዝመፅእ ዝነበረ ጋዜጣታት፣ በዓል ፍቅረ ኣዲስ ድዩ፣ በዓል እውነተኛ ፍቅር ድዩ፣ በዓል ጎደናው ድዩ፣ ድሕሪኡ ድመፀ ናይ ብሕቲ ጋዜጣታት ድዩ ተኻሪኻ ድዩ ዋላ ገዚእኻ ዝንበብ ነበረ ስለ ደይሕለፍኩሎም ዶ ይኸውን ኢልካ ትሓስብ ማለት እዩ። ኮይኑ ተሪፉ ግን እዚ ኣብዚ ክሊ ከንብብ ኣለዎ ግን የንብብ የለን ንብሎ ወለዶ ንኸየንብብ ብዙሕ ተሰሪሕሉ እዩ። ከም ፀሓፊ ከዓ ወይ ከም ፀሓፍቲ ንኸንብብ ከ እንታይ ኢና ንገብር ዘለና? ያ ንኾነ ሰብ ማለት እዩ ንዓይ እንታይ ኢኻ ንሕናስ ዘይነንብብ፣ እንታይ ኮንካ ኢኻ ንስኻ ዘይተንብብ እንታይ ኢልዮ፣ ድንብብ እንታይ ሂብካኒ? ቃንዛ እዩ ዝገልፅ፣ መገዲ እዩ ዝገልፅ፣ ጭንቀተይ ደፍኩስ እንታይ ኢኻ ሂብካኒ ንዓይ እንተኢልኒ ኣይምልሰሉን። ስለዚ እሱ ክህቦ ኣለኒ። እቲ ኣነ ዝደልዮ ምስቲ ናይ ህዝበይ ማተርያል ኣወሃሂደ ክፅሕፎ ክኽእል ኣለኒ። ካልኣይ እታ መወዳእታ ክብላ ዝደሊ ቅድመይ እኮ ፀጋይ ኢልዋ እዩ። መፅሓፍ ከዓ ግዜ ከምዚ ኣነ እዚኣ መፅሓፍ ፅሕፍ ኢልያሲ ኣብ ውሽጢ ዓመት ተዘይተወዲኣ፣ ኣብ 6 ወርሒ ተዘይተወዲኣ ጉዳይ ኣይኮነን። ናይታ መፅሓፍ ጉዳይ እዩ። ኣብ ባኮ ተዓሺጉ 50 ዓመት 100 ዓመት ክፀንሕ ይኽእል ይኸውን። ብድሕሪኡ ምናልባት እቶም ኣብኡ ዘለዉ ሓሳባት ግዜኦም ኣኺሎም ክወፁ ይኽእሉ ይኾኑ፣ ወይ ምናልባት እቶም ተሸፊኖም ዝነበሩ ሓሳባት ገለ ገላፂ ረኺቦም ወፂኦም ክንበቡ ይኽእሉ ይኾኑ። ብጥቕልሉ ግን ጥቕልል ድማር ናይቲ መፅሓፍ ግን መፅሓፍ ታሪክ እዩ። እታ ታሪክ ፀሓፋ፣ እቲ ዘንብብ ከዓ ኣብ ግዜኡ ሰዓት ከንብባ እዩ። የቐንየለይ። ፅቡቕ ኢኻ ነጊርካኒ ሳሚ ሓወይ። ኣነ እውን ፅቡቕ ደስ ኢሉኒ እቲ ኣገላልፃኻ። ብዙሕ ግዜ ሒዘኩም እየ፣ ብጣዕሚ እየ ኣድኪመኩም። ነዊሕ ኣዕሊልና ኢና። ሓንቲ ግርሜሶ እንታይ ደለኻ? ሕጂ ኣብዛ ናይ ንባብ ንእሽተይ ክምልእ ምደለኹ ነይረ ኣነ። እንታይ እያ ሓፈሻዊ ሰብ ንኸይጋገ ኣይኮነን ክሰርሕ ዘለዎ፣ ጌግኡ ንኸጉድል ብዝተኻእለ መጠን ጌግኡ ንኸፅብብ እዩ ክሰርሕ ዘሎ። ሕጂ ተቐዳዲምና ከምዚ ሰልፍ ሰንሰር ኣይንግበሮ ንነብስና። በቃ ናፅነት ናይ ካራክተርስ ሓሊና ንፈንዎም ጥራይ ንፅሓፍ። ኣነ ንፅሓፍ ጥራይ እቲ ታሽመ ከምዚ ክሽየጠልና ድዩ ኣይሽየጠልና እንዲ ገለ ኣብቲ ዘለኻዮ ሞያ እንታይ ኣበርኪትካ ሓሊፍካ እኮ ሓደ ካብቲ ሕቶታት እኮ እዩ። ስለዚ ኣንባብን ፀሓፍን ተረዳዲኦም እዮም ንሓደ ሕብረተሰብ ዝሰርሕዎ ወይ ንሃገር ዝሰርሕዋ ገለ ውፅኢት ናይ ኣንበብትን ናይ ፀሓፍትን እየን እዘን ኩለን ሃገራት ንሪአን ዘለና። ስለዚ ኣብቲ ዝፀሓፍ እንታይ ንፅሕፍ፣ ከመይ ንፅሕፍ፣ ኣንባቢ ብኸመይ ይሪኦ ገለ ከይበልና ምውላድ ማለት እዩ እኮ። እንታይ ክወልድ፣ እንታይ ዓይነት እየ ክወልድ፣ ጓል ድየ ወዲ፣ ከመይ ገለ ከምኡ ንብል ኣለና ቀዲምና ማለት እዩ። ኣብ ከምዚታት ዓይነት ትንተናታት ከይኣተና እቲ ልብና ዝብሎ፣ ልብኻ ዝብሎ፣ ውሽጥኻ ዝብሎ፣ ውሽጥኻ ዝቕንዘዎ፣ ውሽጥኻ ዝሕጎሶ ኢኻ እኮ ትፅሕፍ። ስለዚ ንዕኡ ኢና እስታ ክንገብር ዘለና። ኣብቲ ዝርግሐታት ክሕግዝ ዝኽእል ግን ኣነ እንታይ እዩ፣ ንኣብነት ካብ ትዕዝብትታት ናይዚ ዓዲ እንታይ እዮም ዝገብሩ መስለካ? ዋላ ኣብ ዝኾነ ኢንተርናሽናል እንድሕር ርኢናዮ እቶም ሃየስቲ ወሰንቲ እዮም። እቲ ሃያሲ ፍሉጣት ሃየስቲ ኣለዉ። ንኣብነት ብደረጃ ሃገራት ገለ እንድሕር ርኢናዮ እቶም ሃየስቲ እቲኣቶም እንታይ ኢሎም ሃይሶማ ነታ መፅሓፍ? ኣብ ጋዜጣ ድዩ ኣብ ገለ ድዩ? እቲ ኣንባቢ ሽዑ ብደረጃ ናቶም ከም ስርዓት እዩ ዝጎይ። ካልኣይ ኣብ ዝኾነት እንዳ መፅሓፍቲ ኣስተባህሉ ኢኹም ኣልዕል ኣቢሎም ነታ መፅሓፍ በቲ ድሕሪታ እዮም ገለ ሓሳብ ዝወስዱ። ምኽንያቱ ኣብኡ ብዛዕባ እታ መፅሓፍ ገለ ተባሂሉ ኣሎ። መፅሓፍትና እንተርኢናዮ ግን ብዛዕባ እቲ ፀሓፊ ኣብቲ ብድሕሪት ብዛዕባ እቲ ፀሓፊ እዩ ዘሎን ዘየሎን ትንተናታት ዝትንተን። ብዛዕባ እታ መፅሓፍ ብዝያዳ እንድሕር ተንቲንና ግን እቲ ኣንባቢ ብሕፅር ዝበለ ፅሙቕ ዝበለ ሓሳብ ካብዚኣ ወሲዱ ውሽጢ ንክኣቱ ማዕፆ፣ እዚ ማዕፆ እዩ። እዚ ናይ ድሕሪት ማዕፆ ናብታ መፅሓፍ፣ ንሕና ግን ማዕፆ ናብቲ ሰብ ኢና ንፈጥር ዘለና እሞ ኣብዚ ብዝያዳ ኣተኩሮ እንድሕር ጌርናሉ ዝሓሸ እዩ ክብል ደልየ። ቴንክ ዩ ሓቢቢ። ሓራይ ክብሮማ። ይቕሬታ። ሓራይ ክብሮም። ማለት ከም እንተ ደኣ ርኢኻዮ እዚ ኩሉ ሰብ ዝብሎ ዘሎስ ሓደ ነገር እዩ። ሕጂ ልዕሊ ኩሉ ደስ ትብለኒ ብዛማ ተኣኪብና ምህላውና ገለ ብጣዕሚ ዘመስግኖ። ካልእ ኣብታ ንኣብነት ሓደ ሰብ ደራፋይ ይኸውን ጸሓፋይ ገለ ሕጂ ናይ ውሽጡ ባህጊ ንምስካን እዩ እቲ ወፍሪ፣ ናይ ውሽጡ ሓቂ ንምግላጽ እዩ። ሌትስ ሰይ ከምዛ ኣብዚ እዋን ሲ እንተ ደኣ ርኢ ደራፊ ወይ ንፉዕ ጸሓፊ ክትከውን ንፉዕ ጸራፊ እንተኮይንካ ኣታዊ ክትረክብ ትኽእል ኢኻ፣ ሰዓብቲ ክትረክብ ትኽእል ኢኻ። ብዝቐለለ ንስኻ ንፉዕ ያሲን ኣብ ዘሎ በቃ ንዓኻ እንተ ደኣ በቃ ዘሎን ዘየለን ናይ ሓንቲ ጸቢብ ኣተሓሳስባ ኣምጺኤ ክጸልክ እየ ወይ ነዞም ዝተረፉ ኣሕዋተይ ኣታ ዓይነት ኣጸራርፉ እኮ ትርኢ ዘውፅኦም ቃላት እኮ ጸርፊ እኮ በቃ ናይ መወዳእታ ከምቲ ሕሱር ነገር እኮ እዩ። ስለዚ ክሳብ ክንድኡ ኢና ናብ ሕስረት ወሪድና ዘለና። ካብኡ ወፂና ከምዚ ዓይነት እዩ ኣኪቡና ሰማሓውና ቴንኪዩ ብምኽንያት ልቢ ናጽነት ማለት እዩ። ሕጂ ኣብቲ ክቡር ነገር ድማ ከምዚ ክብሎ ዝጸንሐ ገለስ ንክስቶ ንክስቶ ይኮንካ እንትሓስብ ኣነን ጸጋይን ዝወሰድናያ ኮርስ ከምዚ ደገሽኩም ንገሊኹም እምበር ኣብኣስ ሓንቲ ነገር ነይራ። ጥበብ ክትመሃር ከለኻ ሕጊ ክብር፣ ጥበብ ክትሰርሕ ከለኻ ድማ ሕጊ which means ነቲ ናይ ውሽጥኻ ባህጊ ሰዓቦ። ናይ ውሽጡ ባህጊ ዝሰዓበ ድማ ከምዚ ዝረኽቦ ወይ ዝበፅሖ ኣይስእንን። ንሱ ኢና ንኸይድ ዘለና። ልዕሊ ኩሉ ግን ሕብረተሰብ ዝስራሕ ብሓደ መዓልቲ ወይ ብክልተ መዓልቲ ገለ ከምዚ ጌርኩሞ ዘለኹም ስጉምቲ ወይ ወሲድኩሞ ዘለኹም እንተ ደኣ ቀጺሉ ወይ ትኸድዎ ዘለኹም ኣብነታውያን ሰባት ኣብ ምምጻእ ዓቢ ነገር እዩ። ነገራት ከምዚ ኢልካ ክትበጻጻሕ እንተ ደኣ ክኢልካሲ ዝጻረፍ ኤርትራ ወይ ኣብ ጸቢብ ዓንኬል ዝዘውር ኤርትራዊ ጥራይ ኣይኮነን ዘለና። ብሓሳባት ክረዳዳእ ዝኽእልን ይህን ምሂን ክበሃል ዝኽእልን ኣለና። ኣብታ ክደግማ እያ ነታ ኣዱላይት ኣነን ጸጋይን ዝነበርና ኣብኡ ልክዕ ነዚ ኢኻ ተምጽኦ። ነዚ ምጽኢካ ገሊኦም እምኒ የልዕሉልካ እዮም ኣብቲ ክስታይ። ምክንያቱ ጥበብ ዘይብሉ ነገር እንተ ደኣ ግዜ ቃጺልካ ኣብቲ ገዛ ልዕሉ ኣለዉ። ሃኪ ዮሃንስ ኣይርስዖን እየ በዚ ኣጋጣሚ እዚ። ብእምኒ ምልዓል ማለት እዩ። ክቡር ግዜ ኢኻ ሰሪቕካ። ሓደ ሕማቕ ጽሑፍ ወይ ሕማቕ ነገር ዘቕረበ እምኒ የልዕለሉ። በዓል ዮናታን ኩሎም እቶም ኣብኡ ዝነበሩ ሰባትና ኣበባ ርእይቶ ናብ ኣተሃናንጻ ሰባትን ሕጂ ከም ሰብ ኣነ ኣቤል ገብረ ሚካኤል ኣብ ምህናጽ ሰብ ገለ እዩ። ስለምንታይ መሲልካ ንሓደ ነገር ጽቡቕን ሕማቕን ኣለዎ። በቲ ጽቡቕ ጀሚርካ ኣብቲ ሕማቕ ድማ እዚ ውጉዝ እዩ ዘይኮነሲ ንዓኻ ነቲ ውጉዝ እንተኮይኑ እኮ እቲ ጸሓፊ እውን ኣይምገበሮን ነይሩ ወይ እቲ እውን ኣይምገበሮን ነይሩ። ግን ብዓይንኻ እዩ ውጉዝ ዝኸውን ዘሎ። ስለዚ ብዓይንኻ ውጉዝ ምዃኑ ከተርእየሉ ትኽእል ነገር እዩ ዘርእየካ ኣቤል። ኣነስ ከምዚ እንተትኸውን ደስ ምበለኒ እዩ ዝብለካ። ስለዚ ንክልቲኦም ምርጫታት ርኢኻ ንሓሳባቱ ተቐቢልካ ክትነጽጎ ዲኻ ድማ ንዓኻ ይምልከት። ስለዚ ከምዚ እዩ እቲ ክውስኾ ዝደለኹ። ከይነውሕ መታን የቐንየለይ። እያ፣ ንሕና እውን የቐንየልና። ሓባይብና ኣዝየ ዘመስግነኩም ነቲ ክቡር ግዜኹም። ኣለካ ጸግሽ? ጸጋይ ሚት ጌርካ ኣለኻ፣ ኢድካ ሓፍ ኣቢልካ ክትዛረብ ደለኻ ሓቢቢ? ኣይ፣ ግጥሚ ከንብብ ደልየ መዛዘሚ። ሓራይ፣ ሃበኒ። ወዲ ሰብ ውልዳ ዝተሓሰመት ላሕሚ ብጥበቡ እናርዓመ፣ ነቲ ጽጋባ ዝራብዕ ብውሕልነቱ እናሰሰወ፣ ከመይ ደኣ እዚ ሰብ ንኸምኡ ወዲ ሰብ ብቋንቋኡ ዝሰምዕ ዝዛረብ፣ ከእምን ዝህቅን ብዘለፋን ባጫን ብሕልኮን ርግጫን ወዲ ሰብ። የቐኒ ጸጋይ ሓወይ። ኣዝየ ዘመስግነኩም ንኩላትኩም፣ ነቲ ክቡር ግዜኹም፣ ነቲ ቅንዕናኹም፣ ነቲ ኩሉ ክትብሉኒ ዝወዓልኩም መሃሪ ይኹን ኣሕሳቢ ወይ ከዓ ኣጠማቲ ኣርኣይ ማለት እዩ። ብልቢ እየ ዘመስግነኩም። ኣድኪመኩም ኣምሲኤ። ንሳማ ሓወይ ደጊመ እንቋዕ ሓጎሰካ ነቲ ናይ ነዊሕ ዓመት ፃዕርኻ ሕልሚ ምስዞም ክቡራት ዝኾኑ ኣሕዋተይ ስነ ጥበባውያን ጸሓፍቲ ምስኣቶም ብምጽንባርካ እንደገና መጽሓፍካ ኸኣ ናብ ኢድ ጸሓፍቲ በጺሓ ተነቢባ ከምቲ ንስኻ ትደልዮ ክትኮነልካ ይምነየልካ ሓቢቢ። መጽሓፍ ልቢ ናጽነት ኣብ ኖርወይ፣ ኣብ ስዊድን፣ ከምኡ እውን ኣብ ሆላንድ፣ ብዓብዩ ከኣ ኣብ ኣሜሪካ ዓዲ እንግሊዝ ተዘርጊሓትልኩም ኣላ። ኣብ ጉግል ኣቲኹም ክትረኽብዎ ትኽእሉ ኢኹም እቲ ኣድራሻ ኣብቲ ዘዘለኹም ዓዲ። ብኡ መንገዲ ረኺብኩም ንሳሚ መጽሓፍቱ ኣንቢብኩም ርእይቶ ክትህብዎ በዚ ኣጋጣሚ ይጽውዐኩም። ሓባይብና፣ ዝመጽእ ሰሙን ካልእ ጋሻ ወይ ከዓ ካልእ ኣጋጣሚ ሒዘ ክሳብ ዝመጽእ ሰሰናዩ ነዞም ጽቡቓት ሰባት ዝመስል ወይ ንበዓል ጸሓፍቲ ናታቶም ዓለም ናታቶም ህይወት ዝመስል ወይ ከምቲ እሶም ዝምነይዎ ዝብህግዎ ኣነባብራ ናይ ሰባት ከምኡ ክኾነልኩም እንዳተመነኹ ሰሰናዩ።